ጾታዊ ርክብ ከም ዘይትህወኽ ኣብቲ ንሳ ዝደለየትሉ ግዜ ከም ዝኸውን ንገራ ኣብዚ ዓለም ክሳብ ዝተፈጠርና ኩሉ ግዜ ሽግር መካይድትና እዩ ኣብ ህይወትና ክፍትሑ ዘለዎም ነገራት ይመፁ እዮም ክንበፅሖ ዝግባአና ቦታ ክህሉ ግድን እዩ ናብዚ ቦታ ንምብፃሕ ድማ ውረድ ደይብ ክህልዎ ግድን እዩ ነዞም ነገራት ብምልኦም መፍትሒ ኸነምፀሎም ምስ ንብገስ ብቐሊሉ ክንረኽቦ ብዘይ ምኽኣልና ብጣዕሚ ሽግር ዝበዝሖም ነገራት ንምፍታሕ ምስ ንትስእ ምኽንያቱ ንምፍላጥ ኢና ንፅዕር ምኽንያቱ እንተፈሊጥናዮ ብቐሊሉ ናብቲ ንደልዮ ቦታ ክንበፅሕ ንኽእል ኢና እዚ ዝኾነሉ ድማ ኣብዛ ዓለም ዝኾነ ይኹን ዝተፈጥረ ነገር መበገሲኡ ምኽንያት ስለ ዘለዎ እዩ ፍቕራዊ ርክብካ እውን ብኸምዚ መልክዕ ክትሪኦ ትኽእል ኢኻ ኣብ ህይወትካ ዘላ ጓል ከም ተፍቅረካ ብርግፅ ትፈልጥ እንተኾንካ እሞ ከዓ ምሳኻ ጾታዊ ርክብ ምግባር ተዘይደለየት ዘእምን ምኽንያት ከም ዘለዋ ዝኾነት ጓል ምሳኻ ክድቅስ እንተዘይደለየት ካብዚኦም ሎም ዘልዕሎም ምኽንያታት ሓደ ናታዩ ዝኸውን ንሕና ደቂ ኣንስትዮ ብተፈጥሮና ብዛዕባ ጾታዊ ፍትወት ካባኻትኩም ደቂ ተባዕትዮ ዝተፈለየ ኣተሓሳስባን ኣራዳድኣን ኣረኣእያን እዩ ዘለና ንሳ ከመይ ትሪኦ ንስኻ ከመይ ትሪኦ ንስኻ ከመይ ትትርጉሞ ወይ ንሳ ትረኽቦ ስምዒት ካብቲ ናትካ ጠቕላላ ዝተፈለየ እዩ እዚ ከም መበገሲ ሓሳብ ከም ዘሎ ኮይኑ ኣየናይ ካልእ ምኽንያት እዩ ምሳኻ ንኸይትድቅስ ዝገብራ ዝብል ክንምልስ ኢና እዚኦም እንታይ እዮም እንተኢልካ ወይ ድማ ናይ ጾታዊ ርክብ ህይወተይ ክዕርዮ ይደልየ ኢልካ እንተኣሚንካ ምሳይ ንቑሩብ ደቓይቕ ምጽናሕ ጥራሕ እዩ ዘለካ ናብዚ ቻነል እንቋዕ ብድሓን መጻኹም እንዳበልኩ ኣብዚ ቻነል ሓደሽቲ እንተለኹ ሳብስክራይብ ክትገብሩ ነቲ በቢግዜ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቑዋ ኢኹም ሰናይ ምክትታል ቀዳማይ ዓብ ምኽንያት መእበይኣ እመኑ ኣይትእመኑ ፍርሒ ፍርሓት ክበሃል ከሎ ብዙሓት ዓይነት ፍርሓታት ክመፁ ይኽእሉ እዮም ቀዳማይ ንሳ ድንግል ክትከውን ስለ ዝኽእል እዩ እዚ ኣብ መብዛሕትና ዝርአ እዩ ካልእ ድማ እንተደኣ ቅድሚኻ ምስ ወዲ ደቂሳ ነይራ ሕጂ ምሳኻ ንኽድቅስ ትፈርሕ እንተኾይና ቅድሚ ሕጂ ዝነበራ ናይ ጾታዊ ሪሌሽን ዝወረዳ ሕማቕ ነገር ናይ ስምዒት ማህሰይቲ ክህልዋ ይኽእል እዩ ኣብ ፍቕራዊ ህይወት ከይኣተወት ቅድሜኻ ብኻልእ ሰብ ኣቢዩዝ ተጌራ ክትከውን ትኽእል እያ እዚ ምኽንያት እዚ ደፊራ ምሳኻ ክድቅስ ዘይክገብራ ክእል እዩ ስለዚ ብዛዕባ እዚ ነገር እዚ ርግፀኛ ክትከውን ኣለካ ሓንቲ ጓል ዓብ ፍርሓታ ወይ ድማ ሓደ ግዜ ሕፍረት ስለ ዝኾና ገና ብዛዕባ እዚ ኣርእስቲ ክትሓስብ ከላ ወይ ምሳኻ ክድቅስ ምዃና ክትሓስብ እንከላ ብዝገርም ክትኣምንዎ ዘይትኽእሉ ፍርሓት እዩ ዝስምዓ እዚ ሱቕ ኢሉ ዝመጽእ ነገር ኣይኮነን ካብቲ ኣተዓባብያና ካብቲ ዝወርደና ነገር ካብ ንሰምዖም ነገራት ዝነቐሉ እዮም ገሊአን ደቂ ኣንስትዮ ብዛዕባ እዚ ኣርእስቲ እዚ ፈፂመን ከልዕልኦ ዘይደልያ ኣለዋ እዚ ከምዚ ዓይነት ፀገማት ዘለወን ኣዋልድ ክትርድአለን ግባእካ እዩ እታ ምሳኻ ዘላ ጓል ከምኡ ትገብር እንተላ እንታይ ኮይና እያ ከምኡ ትገብር ዘላ ኢልካ ንገዛእ ርእስኻ ምሕታት ኣለካ ገና ነቲ ኣርእስቲ ክተልዕሎ ከለኻ ናይ ምሕፋር ናይ ምስንባድ ምፍራሕ ዝኣመሰሉ ስምዒታት እንተተዓዚብካ ርግፀኛ ዝኾነ ሓደ ፀገም ከም ዘሎ ዝሕብር እዩ ብዝተኻኣለካ መጠን ነዚ ምኽንያት ክትፈልጦ ፈትን ሕፍረት እንተኾይኑ ኣብ ቃል ኪዳን እንተኣትያ ዘሕፍር ነገር ከም ዘይኮነ ከተረድኣ ትኽእል ኢኻ ንስኻ እውን ኣብ ቃል ኪዳን ከም ተኣምን ከተረድኣ ፈትን ካብቲ ቅድሚ ሕጂ ዝወረዳ ማህሰይቲ ትፈርሕ እንተላ ድማ ኩሎም ኣወዳት ሓደ ከም ዘይኮኑ ከም ተሓልየላ ብዘይፍቓዳ እውን ወላ ሓደ ከም ዘይትገብር እምና እቲ ቀንዲ ክትፈርሕ ዝገብራ ዘሎ ነገር ብርግፅ ምፍላጥ ኣለካ ከም ተፍቅረካ እንተፈሊጥካ ነዚ ነገር እዚ ክትዕርዮ ትኽእል ኢኻ ግዜ ክወስድ ይኽእል እዩ ግን ንዓኣ ክትሕግዛ ትኽእል ኢኻ ስለዚ እቲ ናይ መጀመርያ ምኽንያት ሓንቲ ጓል ምሳኻ ምድቃስ ተኣብየሉ ምኽንያት ፍርሓት እዩ ካልኣይ ሓንቲ ጓል ምሳኻ ንኸይትድቅስ ዝገብራ ዓብ ምኽንያት በኣኻ ርግፀኛ ተዘይኮነት እያ ከም ትፈልጦ እቲ ዝዓበየ ብተደጋጋሚ ብኣወዳት ዝወርደና ሃስያ ምትላል እዩ ወይ ድማ ኣብ ፍቕሪ ምስኣተና ገዛእ ርእስና የሕሊፍና ምስ ሃብና እቲ ወዲ ኣባና ወላ ሓንቲ ናይ ፍቕሪ ስምዒት ዘይብሉ ጠራይ ንግዝያዊ ፍትወት ኢሉ ምስ ዝቐርበና እዩ እዚ ኣብ ህይወት ጓል ኣንስተይቲ ዘጋጥም እዩ እዚ ኣወዳት ትገብርዎ ዘይሓለፍነታዊ እዩ ምኽንያቱ ማዕረ ክንደይ ንሳ ኣሚናትካ ከምዚ ትገብራ እንተኾይንካ እዛ ጓል እዚኣ መዋእላ ዘይሃስስ በደል እዩ ዝኾና እቲ ካልኣይ ሓንቲ ጓል ምሳኻ ምድቃስ ዘይትደልየሉ ምኽንያት በኣኻ ምስ ትጠራጠርያ እዚ እውን ሓደ ካብቶም ሕማቓት ሰባት ክኸውን ይኽእል እዩ ዝብል እዩ
حقي بتعم برتعة والد الله نحدا زتصاوت ودي ويدما اتناتو دليت نسمعيتو نمروايت أراي إلو كقربل مزفتن أبو خلو وين زفلطو تماليسان يندا سحاقا نابت أجب زقتوه إزين عينة والد ولا تتقبروه بودي لانجويج كي ترفه إيان زصنعوه سلازي كتأمنك كالوا نايبا حق تفكرات تغينكا جزي وسيدكا بتكبار كتأمنا تغل بزعبا كالي فقر حاليو تارئيا أبطوتاو ركب كم زي تهوخ أفت النساس دليت اللو جيزي كم زخون نقرا نزن تغيركا أبغا أمنت كتحدر تغيليا سالساي حانتو قال مساخان خيت دكس زقابرا عابي مغنيات ناي فقر ركبكم جينا عند جمرة إمالتي بأخا وجن أخل جزيك خون غالي بناتا أتحساس باجن جنا هائلكم تجمروا خمسة لقم يتحسب عمت أن يحكم قط كونوا تقوليهم جنا عاء جنا حجز جمر زلقين السماعة جنا إناون كتب لك تقوليه دحر حدار مسكبرناون كتب لك تقوليه بتنا يجزء رأسها الرأي مالتي بحافشة إذا خمس زلوا غينو أبغى زلوا سمعت حيال كوينو دحر من لايكم قرب معلتات أنيحكا بزعبا مساها مدكاس انت حاتيت كايا ومغا أبنويح جزي ويدحر حدار كم زقبر تأمن قال انت غينا إذن عاء كخسرة كاي غالي كم تكل جزي زبلكم نحنا أبطأتاو فتوات أين هوغن بزعبا نسون كم تنسخاتكم قدامنا تبو نحنا موداتينا نسرعو نازي إدما بوزح جزي كتصبح خمزلكا تتصبيت تقبرلكا سلازي نتفكرا ويكتكسرا زي تدلقوال تغينا أفتناتا أردادان أبناي صوتاو فتوات زلوا الرائية كترد ألان نتمت كلادما كترد ألا إزلكا رابعي حانتو قال مساخا نخيت دك الزجبرة عب مغنيات دلوت أيكون كنزبلي إذا دما حكي دلوت زي تخونه لدما بأكلاوي ويبسنا أمراو كخون غير من الباتون وشت أزبلات سمع سب تخون وشت ملؤ بملؤ كونفرم كجبر لا تدل تخون دلوت زي مغانا بوزح ريزن كتقربل كاتغيليا بحافة شاقن مساخا مدك أس ريدي كونتن إزي بتعمي جيزي كواسر غيليو عمتات كخون غيليو حانت قال مسحادة ودقدكس وشت زي تدالوت فتي ما كم زي تقبر إمن حامشاي حانتو قال مساخا نغيت دك السجبر عاب مغنيات أسو إزبليو أسو مالت نسو كمزي يقبر نسو قدمي بزوح نايز نجر لمدلوه نسو بقى كل مغنياتاتا بقى خايز غون إذا دما كتملسو زقبا كان الصغات رايحة أنا انتاي جيرة انتاي عينت سابينيرة نسخي انتاي ختدالي زبل نجر أقالبو ختبولكا نقابنت نسخا قدميا نايصوتا وركب لمدن تانيركا كت نجرا ختكيلالكا نازخ تفولتو ختكيلالوا اتفل اللي تردي كاي خون نعاء كم عاب نجر كوينو يسمع يخيلي نعاها دما كم قليل نجر كوين خسمعك يخيلي قدم نعاء مفلاتكا زنبره هيوتكا نفانيلكا ويمسجر فريند خاز جبركايو أقليلكا خطريقة تغيليها قدم حجي مساها كم وزجبرة حجي مساها يلوان نعاءون كم وتجبره خوين كسمع يخيلي سلازي نسخان تغين كم مغنياتا بمنتاي مغنياتيلكا كتفلت أفتن كم زيتات نجارات أبقى خمسة تجبره ترجع تسللكا نزمت أخو حسب تدافعتي خما ويتتسامعكم لايك شير سبسكرايب بمقبار سابورت قبورني حتى يخون رئيتو تلكم دما أبتحت تصحفوا لي كم بوبيك كم لسالكمي